سلام سلام كبرى تعاتا تلتي كمي تعني وآب زلهم وسلام فأرني من عن فيلموني ماني كون وترو حد شهر استحيزة مات يلهو لومي سان فالنتاين دن فبروار عصر تربعة تايو مع الفقران سلزيتا ما فكرت زلواخوم ويزلكن ويكان مجمرتا قزي قد الفقر زرخوفكم حقس مع تحدفو يمنى لومي سان فالنتاين سلازي هوانا حدش رأستي بزعبة بوليتيكا طرح ليك هوانا بزعبة عابزة انتا ناي فقري حيزة مزيا زلهو من الوقت كاب مع سلا بزعبة فقري زبلا رأستي وي حسب كمات صفحة اليو قن ما مخنية تخالو كنت سركع تسفى قبر لومي مزلا ليو مصحف من الوقت عب عسراح فلا زمن مس ناي يوليسيس جوي ناي جويس مصحف يوليسيس اتخارا زعابي مصحف تبا هيلو زو ستاديو مايستر اي مارغريتا ايزابيل ناي ميكائيل بوركاكوف ابشن تشعت ميتن اسران كابشن تشعت ميتن اسران شومانتن كابشن تشعت ميتن اربعان يتصحفو دحرناتو موت بوستوم كا ابشن تشعت ميتن سوسان تشعت بوقعي تحاتيمو زي كافتم علو زبهالو ناي عالمنا سنه صحف زخونه مصحف بزعبة ما كم أتيز ناتو صحف سفيح عنديو بوليتيكا ونس ناي سايت هاير ناي ايرونيك ناي هاي مانوت ناي كل زوا كل ايجن اوشتو حدا عبزان تالون بزعبة ناي تا مارغريت كوينا زلا عمونغو تي مارغريت اتي ما ممهر انتو هايلو مزقلو زود رايات زلو عبزان تا ايو نعي كم حارة رفرنس كم زو مالتي እዚ መጽሐፍ እዚ ከም ክንግምቶ ከም ዝንኽእል ኣብ ሳላሳታት እዩ ተጻሒፉ ኣብ ማስክቫ ወይ ከዓ ርእሰ ከተማ ናይ ሩስያ ሞስካ እዩ ተጻሒፉ ኣብቲ እዋን እቲ ከዓ ናይ ስታሊን ዘመን እዩ ነይሩ ስለዚ ዓብዪ ሳንሱር ዝነበረሉ እዋን እዩ ስለዚ ብውክልናዊ መልክዕ ወይ ከዓ ብትምህርታዊ መልክዕ ባዮግራፊ ዘለዎ ሸነኺ ወይ ነቲ መጽሓፍ ግን ኣዝዩ ተርእስተኸይ ሰፍሓና ምናልባት ኣገዳሲቲ ኮይኑ ካብ ብካልእ መዓልቲ እውን ክመፅእ ስለ ዝኽእል ኣብታ ዛንታ ዓባይ ፍቕሪ ጥራሕ ከምፅእ ግን ንኽርዳእና ሓንቲ ነገር ጥራሕ ክጠቀስ ቀድም እዚ መፅሓፍ እዚ ብሳናቶፍ ዝበሃል ወይ ከዓ ቮላንድ ተባሂሉ ዝግለፅ ጠባ እዩ ዝልለ እዚ ከዓ እቲ ሰይጣን ኮይኑ ግን ብመልክዕ ናይ ወዲ ሰብ ማለት እዩ ኣብ ኩሉ ዓለም እዩ ዝዘውር እዚ ከዓ ነቶም ኣብ ፀገም ዝወደቑ ነቶም ብሳንሱር ድዩ ብካልእ ሕማቕ ዕድል ዘጋጠሞም ንዕኦም ኣብቲ ናተይ ዝብለኩም ዕላማ ወይ ኣብቲ ኣነ ዘእትወኩም መሓላ እንተደኣትኹም ሲ ዓስበ ክገብረልኩም እየ ኢሉ ስለዝማፀባዕ ኮምፕሮማይስ ወይ ከዓ ኖ ናይ ሰይጣን መሓላ ዛ ዓይነቱ ዝገብር እዩ ማለት እዩ ግን ሓውሲ ፖዚቲቭ ኮይኑ እዩ ዝቐርብ ከምቲ ኣንፃር ናይ ኣምላኽ ስራሕ ዘይኮነስ ከምዚ ንኣምላኽ ዝወዳደሮሞ ፅቡቕ ነገር ክገብር ዝፍትን ኮይኑ እዩ ዝቐርብ ስለዚ ብከምዚ ዓይነት ጠባ ይቐሪቡ ዘሎ ቮላንድ ዝበሃል ሕጂ እዚ ዓብዛ እንታ እንታይ እዩ ኣብቲ ውሽጢ መፅሓፍ ካልእ ልብወለድ ኣሎ ስለምንታይ ሳናቶፍ ዳሕራይ እቲ መምህር ተባሂሉ ዝግለፅ ንባዕሉ ዓብ ልብወለድ ይፅሒፉ ብዛዕባ ጲላጦስን ክርስቶስን ማለት እዩ ኣብዚ ነዚ ፅሑፍ ምፅሓፈ ኣብቲ እዋን እቲ ምስቲ ኩሉ ሳንሱር ማለት እዩ እቶም ናይ ማሶሊት ዝበሃሉ ኤሊት ኣብ ሞስካ ዝነበሩ እቲ ክሕተም ኣይከኣለን ትመፅሓፉ ስለዚ ብከምዚ ድኣም ዝመፀ ስቅያትን ናይ ኣእምሮ በሰልን ኣብ ናይ ከምዚ ናይ ሕማም ማለት እዩ ናይ ኣእምሮ ፀገም ዘብሉሉ ማለት እዩ ከም ናይ ቅድስቲ ማርያም ንሕሰቦ ማለት እዩ ኣብ ከምኡ ከኣቱ ክኢሉ ስለዚ ኣብ ከምዚ ኩነታት ከሎ እዩ እቲ ዛንታ ክበራበር ዝጀምር ማለት እዩ ሕጅቲ ዛንታ ናይ ፍቕረይ መዓሲ ዝኸውን ዘሎ እዚ ቮላንድ እዚ ሓደ እዋን ሓደ ለይት ማለት እዩ ዓብዪ ናይ ሳዕስዒት ነቶም ኩሎም ዝሞቱ ነቶም ኩሎም በደል ተባሂሎም ተኾኒኖም ዘለዉ ዓብዪ ናይ ሳዕስዒት እንጉዶት ክገብር ኢሉ ውጠን ሕጂ ነዚ ዘማዕረግ ከዓ ሓንቲ ንግስቲ ናይቲ ለይቲ ክትኮነ ትኽእል ጓል ንሰይቲ ይደሊ ነይሩ ነዚ ትኸውን ከዓ በቲ በፂሖት ዝበሃል ናቶም መሻርክቱ ማለት እዩ ምስ ደማሙ ምስ ነብሪ ገለ ዝኣመሰሉ ጠብያት እዩ ዝጓዓዝ ናቶም መጓዓዝቲ ኣለዎ ኣብዚ ዝኸደ ተኣምር እንዳሰርሐ እዩ ዝኸይድ ማለት እዩ ዚ ቮላንድ
ሕጂ ንመን ረኽቡ ማለት እዩ ንማርገሪት ማለት እዩ። ማርገሪት ከዓ ኣብ ታራ ህወታ ናብራ ኣለዋ ምስ ደይተፍቅሮ ሰብ ማለት እዩ። ኣብ መንጎ ግን ንመን ተፍቀር? ነቲ ማይስትር ማለት እዩ፣ ነቲ መምህር እያ ተፍቀር። ነቲ ዳዕራይ ገጣማይ ኮይኑ መፅሓፍ ድፀሓፈ ዘይተዓወተ ኣብ ሕማም ኣእምሮ ዘሎ ንዓኣ ተፍቀር። ስለዚ ንዓኣ ይረኽብዋ ማለት እዩ። ስለዚ እንታይ ይብልዋ? እንተ ደኣ ኣብቲ ናሃና ወዲብናያ ዘለና ናይቲ ክላብ ድሓ ንበሎ እንተ ደኣ መፅኺ ኣማዕረክልና ንግስቲ ኾንኪ ሓዲርክ ናይቲ ለይቲ ዝብደልኽዮ ዓስቢ ከነምፃልኪና ኢድድበሃል ማለት እዩ። ሕራይ ትብል ኣብዚ ከዓ ትሰማማዕ። ሕጂ እንታይ ኣብ መንጎ ዝኸውን? እቲ መምህር ነቲ መፅሓፉ ካሕትምሉ ምስ ኣበይዎ ብሕርቃን ብሕማም ከም ዝድበልናዮ ኣብ ናይ ኣእምሮ ሽግር ምስ ገበረ ነቲ መፅሓፍ ከይተረፈ እዩ ኣቃፂልዎ። ስለዚ ኣብ ዝኸፍአ ኩነታት እዩ ነይሩ። ስለዚ ኣዝያ ከትድሕኖ ስለ ዝለለየት ከዓ ነዚ ስምምዕ ናይ ሰይጣን ወይ ኣብ ከምዚ ዓይነት ፈተና ክትኣቱ ክኢላ ብዝኾነ እቲ ለይቲ ይዳሎ እቲ ኩነታት ናይ ምዝንጋዕ ድበሃል ናይ ለይቲ ማለት እዩ ኩሉ ኣብ ፀልማት ዝካየድ ክትግምትዎ ከምትኽእሉ ይሳ ከምዝግበር ይከኣል ማለት እዩ። ብድሕሪኡ እቲ መደባት ምስተወደአ ንበይና ፍልይ ኣቢሉ ምስቶም ኩሎም መሳርሒቶ ኮይኑ እሞ ሕጂ ገባሪትና ፅቡቅ ስለ ዝነበርከ መደብናካ ፅቡቅ ስለ ዝተዓወተ እንታይ ትደሊ እቲ ናትካ ዓስብ ነገርና ክፍፀመልክ እዩ እያ ትበሃል ማርገሪት። ኣብዚ ኣዝያ ብንብዓትን ብምድንፋቅን እያ ትጅምር። እንታይ ከዓ ትብል? ሓቂ ድዩ እቲ ዓስቢ ክትገብርለይ ትብል። ሕጂ ኣብዚኣ ሲን እዚኣ ከምዚ ዓይነት ዝርርብ እዳተካየደ ብክያትን ክስታይን ከዓ ይቅፅል ማለት እዩ። ስለምንታይ ናይ ዝሞቱ ዝተኮነኑ ሰባት ፌስታ እዩ ተካየዱ ነይሩ። ኣብኡ ከዓ ንመን ትላለ? ናይ ሓንቲ ፍሪዳ ትበሃል ካብ ሓደ ብክስታይ ማለት እዩ ብዘይናታ ፍቅሪ ዝጠነሰት ቆልዓ ዘምፀት ነቲ ቆልዓ ከዓ ካብ ፅላኣት ዝተላዓለ ንወዳ ዝቀተለት ያ ረኺባ ወይ ተላልያ ነይራ። ስለዚ ናታ ብክያት ናታ ንባዓትን ከዓ ካብ ኦምርኣ ምውፃእ ኣብዩ ማለት እዩ። ኣብቲ ለይቲ ዝተላለየታ ከም ናታ መቕፃዓቲ ነዛ ፍሪዳ ትበሃል ከዓ እንታይ ነይሩ? በቲ መንዲል ጌራ ነቲ ህፃና ዝቐተለቶ ንዕኡ ከዓ ቀፃሊ የምፁላ ማለት እዩ። ስለዚ ናይ ኣእምሮ ስቃይ ዘይውዳእ ኮይኑዋ እያ ረኺባታ። እዚ ከዓ ኣዝዩ ኣብ ምድንጋፅ እትላ ማለት እዩ። ስለዚ ኣብቲ ቀዳማይ ግዜ ዓስቢኺ እንታይ እዩ ምስ ተባሃለት ኣዝያ ትወጣጠር ማለት እዩ። ሓንቲ ግዜ ከዓ ስለዝኾነት በቲ ነታ ፍሪዳ ካብቲ ናታ ሰቂያት ክትወፅእ ደልያታ። በቲ ከዓ ነቲ ተፍቅሮ መምህራ ዝኾነ ፀሓፋይ ተሸጊሩ ዘሎ ከዓ ብጥዕንኡ ክምለሰላ ኣብ ፍቕሮም ክቕፅሉ ከዓ ትደሊ። ሕጂ እንታይ ትብል? በቃ ዝኾነ ይኹን ነታ ትሳቀ ዘላ ካብ ዓይና መውፃእብያታ ዘላ ፍሪዳ ንዓኣ በጃኹም እቲ መንዲል ቀፃሊ ተምፁላ ዘለኹም ይትረፋ ካብዚ ስቅያት ኣውፅዋ እያ ትብል። ኣብዚ ሕጂ ዝገርም እንታይ ዝብል ቮላንድ ናይ ወዲ ሰብ ሓልየት ይጨንወኒ ኣሎ እዩ ዝብል ማለት እዩ። ስለምንታይ ከምዚ ዓይነት ናይ ሓልየት ኣብ ወዲ ሰባት ክህሉ ኣይፅበን እዩ። ስለዚ ነዚያ ዓስቢ ድሓን ተማፃቢዕልክ ስለ ዝኾንኩ ክገብራ ክግደድ የኢሉ ነታ ፍሪዳ ኣምፅዋ ይበሃል ማለት እዩ። ንሳ ትመፅእ ነቲ መንዲላ ነቲ ካልእ ኩሉ ይላዓለላ ንቐፃለ ከምዘይመፃ መፅዓይ እተወላ ማለት እዩ። እዛ ፍሪዳ ከዓ ኣዝያ ተመስግነ። ስለዚ ትሕውነት ኣብ ደቂ ኣንስትዮ ዘለዊን በቲ ሓደ ወገን ይንፀባረቕ ማለት እዩ። ብድሕሪኡ እሞ እቲ ቀንዲ መብፃዕ ኣባ ነገርና ይብላ ካልኣይ ግዜ ክገብር ይኽእል ትብል እወ እዚ ካልእ መብፃዓ እዩ ነይሩ። እቲ ቀንዲ ዝበልናክ ግን እቲ ምስ ኣፍቃሪኺ ዝምልከት እዩ። እንታይ ክትደሊሎማ? በቃ ሞ ነዚ ኣፍቃሪየይ ሕጂ ኣብዛ ዘለኽዋ ከም ዝመፅእ ብጥዕንኡ ግበሩ ትብል። ሰይጣን ከዓ ነቶም ልኡኻ ተሰዲዱ ብኣካል ከም ዝመፅእ ንመምህር ገብር። ካበይ? ካብቲ ናይ ፅሉላት ቦታ ወይ ዝሓመሙ ሰባት ተታሒዝዎ ደሎ ማኒኮሚ ማለት እዩ ከም ዝመፅእ ይግበር።
ግን ገና ካብቲ ዕንኡ ኣይወፀን ኣሎ ስለምንታይ ከም ዝድበልናይ ብዛዕባ ጲላጦስን ክርስቶስን ዝፀሓፎ መፅሓፍ እሞ ካበቲ ማሶሊት ዝበሃል ኤሊት ናይ ማስክቫ ንሊተራቸር ንስታሊን ከፍትዉ ኢሎም ሳንሱር ዝገበርዎ ስለ ዝኾነ ኦርማይ ብድሕሪኡ ከዓ ነቲ መፅሓፍ ከም ዘቃፀሎ ስለ ዝፈልጥ እዚ ከይተመልሲ ሕጂ ወልሓደ ክሓዋ ኣይክእልኒ ዝብል ኣብ ርእሱ ስለ ዝነበረ እዚ ዘይተ መዕለብ ዘይተረኽቦ እዚ ስቅያት ነይርዎ ሕጂ ኸ እንታይ ጎዲሉ ካብልዎ ኣነ ንዓይ ኩሉ ግዜ ደኸፍኣኒ ዘሎ እቲ ድፀሓፍኮ መፅሓፍ ክፅሑፎ ዘይመብቃዓይ ወይ ኮፕ ክከትርፍ ብዘይምኽኣለይ ኢሉ ይዛረብ ኣብዚ ሕጂ ታዝበ ዝዓበየት ጠቕሲ ናይቲ መፅሓፍ ኣብዚ ትረከብ እንታይ ድብል ማኑስክሪፕትስ ዶንት በርን ፅሑፋትሲ ኣይቃፀሉን እዮም ኣቃፂሎ የ ተበልካስ ኣይቃፀሉን እዮም እያ ትብል ማለት እዩ ስለዚ ነቲ ቤዝሆት ዝበሃል ድሙ ኩሉ ግዜ ተኣምራት ዝሰርሕ ማለት እዩ ከይድ ካምፃዮ እብሎ ካብቲ ተሰባቢሩ ዝነበረ ጥቓ ሓዊ ዝነበረ ቦታ ማለት እዩ ካብኡ ስዕብስዕብ ኣቢሉ ነተወራቐቲ ከም ብሓዲሽ ስርዕስርዕስርዕ ኣቢሉ እቲ መፅሓፍ ከምቲ ዝነበሮ ከምዝምለስ ገይርዎ ስለዚ እዚ ዓይነት ተኣምር እዩ ድስርሕ ሕጂ ምናልባት ዛንታ ኣዘንቲ ኣይክእል ግን ንባዕለይ እውን ኣብ ኤሞሽን ስለ ዝኣቱ እዚ መፅሓፍ እዚ ብዙሕ ሌቨል ብዙሕ ደረጃታት ናይ ኣናብባ ናይ ኢንተርፕሬቴሽን እዩ ዘለዎ ሓደ ናይ ከምዚ ብላክ ዝኾነ ኮሜዲ እዩ ማለት እዩ ስለምንታይ እዚኦም ጠባያት እዚኦም ዝገብርዎ ካብ ከተማ ናብ ከተማ ከይዶም ዝገብርዎ ተኣምራትን ገልጠምጠምን ኣብ መንጎ ሰባት ኣትዮም ዝገብርዎ ፀወታታትን መፀዋርያታትን ከምዚ ዘስሕቕን ግን ከዓ ሕማቓት ዘለዎ ነገር እዩ ስለዚ እዚ ሓደ ደረጃ ኣለዎ ማለት እዩ ናይ ሳታይር ዓይነት ካልእ ከዓ ፖለቲካዊ ትርጉሙ ካሎ ኣብቲ እዋን እቲ ናይ ስታሊን ስለ ዝነበረ እቲ ናይ ሳንሱር እዋን ብሳንሱር ከይተዓወትካ ምስ ሓደ ስርዓት ከየጣቕዓኻ ከምዘይትዕወት ስለዚ እቶም ማሶሊት ዝበሃሉ ማሕበር ናይ ስነ ፅሑፋት ማለት እዮም ንከምዚ ደኣመስለ ክሪኣቲቭ ኖ ኣዝዩ ብሉፅ ዝኾነ ፅሑፍ ብቕዓት እንዳፈለጡ ግን ነቲ ስርዓት ዘጣቕዕን ዘፍቱን ስለዘይነበረ ክሳንሱር ክገብርዎ ክሕተም ከምዘይበቅዕ ብምግባሮም ኣብ ፅላለ ከምዘብፅሑ እውን የረድእ ማለት እዩ ካብኡ ንላዕሊ ከዓ ሃይማኖታዊ ትርጉም እውን ኣለዎ ማለት እዩ ብዛዕባ ማስኮን የሩሳሌምን እቲ ናይ ጴንሶ ጲላጦስን ናይ ክርስቶስን ፅሑፍ እውን ከም ኢንተርፕሬቴሽን ገይሩ ምኖ ምስ ሕማቕን ፅቡቕን ምስ ሓቅን ሓሶትን ምስ ሓልዮትን ጭካንን ዝኣመሰሉ ዓበይቲ ኣርእስታት ትፅቢታትን ድሌት ናይ ወዲ ሰብ በቲ ሓደ ወገን ዕንቅፋታትን ብድሆታትን ካዕ በቲ ካልእ እውን ዝማእኸለሉ እዩ ማለት እዩ ስለዚ ካብቲ ዓበይቲ ክሪቲሲዝም ዝብልዎ እውን እዚ መፅሓፍ እዚ ኣብ ሓደ ደረጃ ናይ ኖቨልቲ ምዱባ ኣይኮነን ብዙሕ ደረጃታት ዘለዎ እዚ ከዓ ካብቲ ዝበለፀ ናይ ስነ ፅሑፍና ዓለምና ዝገብሮ እዩ ስለዚ እዚ እቲ ዝዓበየ ናይ ፍቕሪ ዛንታ ከብለና ዝኽእል ወይ ከዘንትበልና ዝፈተነ ቡልካኮፍ ሚካኤል ቡልካኮፍ ስለዚ እቲ ካብዚ ሓሳብ ኣነ ዝወሰድክዎ እንታይ እዩ ፅኑዕ ፍቕሪ እንተልዩ እሞ ከዓ ሓያል ሓልዮትን ሓድነትን እንተልዩ ኣይኮነን ናይ ብሓደ ስርዓት ድዩ ወይ ብሓደ ኤሊት ድዩ ዕንቅፋት ክመፀካ ዝኽእል ሲ እቲ ዝዓነወ እቲ ዝተቓፀለ ፅሑፍን እቲ ክትረኽቦ ተስፋ ቆሪፅካ ዝነበርካ ፍቕርን ከይተረፈ ዝምለስ ምዃኑ እዩ ዘረድ ስለዚ እዚ ዓሚቑ ስነ ሓሳብ ሒዙ እዩ ዝብገስ ሳም ቫለንታይን ደንካ ማዓርቲ ፍቑራት ተባሂሉ ሕቑፊ ፊዮሪ ሒዝካ ኣፍቃሪትካ መሃብ ገለ ጥራሕ ክኸውን ኣይክእልኒ ግን ካብኡ ዝበለፀ ከዓ እቲ ተኣትዎ መፅዓት ተኣትዎ ቃል ማለት እዩ እሱ ዝዓበየ ምዃኑ ወይን በቲ ሓደ ወገን ከረዳእና ወይን ክምህረና ዝኽእል እዩ ስለዚ እዛ ነዛ መፅሓፍ ክትረኽቡዋ ትኽእሉ ናብ ሓቂ ብገለ ክትረኽብዎ ሞ ከተንብብዋ ትፅቢት ኣለኒ ስለዚ ናይ ሎማ ርእስተይ በዚኣ ካዓፅዋ ኣብ መፃኢ ብሓላ ርእስ ክሳብ ንመፅእ ሰላም ሰላም